ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ሎማዓንቲ መደበይ ዘልዕሎ ብዙሓት ሰባት ዘልዕልዎ ሕቶ እዩ። ዋላ እኳ ሓፂር መትሎ ሃሊና ከመይ ጌርና ብሉፅ ናይ ፆታዊ ርክብ ግዘ ከነሕልፍ ንኽእል፣ ከምኡ እውን ናብ ናይ ፆታዊ ርክብ ዕግበት ክነብፅሐን ንኽእል ኢልኩም ንትሓቱ ደቂ ተባዕትዮ መልሲ ዝኸውን መደብ ሒዘልኩም መፂአ ኣለኹ። ኣፍቃሪት ወይ ድማ በዓልቲ ሓዳር እንዳሃለወኩም በዚ ናይ መትሎኹም ሳይዝ ኮንፊደንስኹም ዝወረደ ደቂ ተባዕትዮ እዚ መደብ እዚ ክሓልፈኩም ኣይግባእን። ኮንፊደንስኹም ወሪዱ ናይ ፆታዊ ርክብ ድሌትኩም ናይ ምቕናስን ናብ ግብረ ሕቡእ ከምኡ እውን ካልኦት ዝተጋገዩ ልምድታት ትኣትውሉ ኣጋጣሚታት ኣሎ። 95% ዝኾኑ ደቂ ተባዕትዮ ዋላ እኳ ዕብይ ዝበለ መትሎ እንዳሃለወኩም ናይ መትሎኹም ሳይዝ ክውስኽ ትደልዩ ኢኹም። እዚ ዘርእዮ እንታይ እዩ? ደቂ ተባዕትዮ ብናይ መትሎኦም ሳይዝ ናብ ዘየድሊ ጭንቀት ትኣትዉ ከም ዘለኹም እዩ። ስለ ዝኾነ ንእስ ዝበለ መትሎ ዘለኩም ደቂ ተባዕትዮ እንታይ ክትገብሩ ከም ዘለኩም፣ እንታይ ዓይነት ናይ ፆታዊ ርክብ ናይ ፖዚሽን ዓይነታት ክትጥቀሙ ከም ዘለኩም፣ ከምኡ እውን በዚ ሓፂር መትሎኹም ብሉፅ ኣዕጋባይ ናይ ፆታዊ ርክብ ክተሕልፉ ከም ትኽእሉ ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደወል ምልክት ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ትምህርቲ ንኽረኽብሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ንሪኦ እንታይ እዩ? ዝተፈላለዩ መጽናዕትታት ከም ዝሕብርዎ ሓደ ወዲ 3.5 ኢንች ማለት እውን 9.5 ሴንቲሜትር ከባቢ ቁመት መትሎ እንተሃልይዎ ኖርማል ዝኾነ መትሎ ሳይዝ ከም ዘለዎ ይሕብሩ እዮም። እዚ ናይ መትሎ ሳይዝ ድማ ካልኦት ጸገማት ንኣብነት መትሎ ደው ናይ ዘይምባል ጸገም እንተዘይሃልይኩም በዚ ናይ መትሎ ሳይዝ ነፍቃሪትኩም ወይ ድማ ንበዓልቲ ቤትኩም ናብ ናይ ፆታዊ ርክብ ዕግበት ጸግዒ ክተብጽሕዋ ከም ትኽእሉ መጽናዕትታት ይሕብሩ እዮም። ስለ ዝኾነ ነዚ ምስ ረኣና ዋላ ሓፂር መትሎ ሃልይኩም እንታይ ዓይነት ሜላታት ተጠቒምኩም ክተዕግብወን ከም ትኽእሉ ክንርኢ ኢና። እቲ ቀዳማይ ንሪኦ ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት ክትጥቀሙ ከም ዘለኩም እዩ። ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት እንተዘይተጠቒምኩም ዋላ እኳ ገጅፍ መትሎ ይሃልኹም ክተዕግብወን ኣይትኽእሉን። ንኣብነት ንሓፂር መትሎ ካብ ዝምቹ ናይ ፆታዊ ርክብ ናይ ፖዚሽን ዓይነታት ዶጊ ስታይል እዩ። ዶጊ ስታይል ንብሎ እታ ጓል ኣንስተይቲ ተንበርኪኻ ነእዳዋ ናብ ቅድሚት ሰዲዳ ብምጉዝጓዝ ብድሕሪታ ኮይንካ ክትፍጽሞ ትኽእሎ ናይ ፆታዊ ርክብ ናይ ፖዚሽን ዓይነት እዩ። እዚ ናይ ፆታዊ ርክብ ናይ ፖዚሽን ዓይነት ንሓፂር መትሎ ብኸመይ መንገዲ እዩ ዝጠቅም ክትብሉ ትኽእሉ ኢኹም። ኩሉ ሻዕ ኣብ ዝተፈላለዩ መደባተይ ከም ዝሕብረልኩም ንደቂ ኣንስትዮ ናብ ናይ ፆታዊ ርክብ ዕግበት ንምብጻሕ ዝሕግዝኹም ክንክኡ ዘለዎም ክፋላት ብልዕተን ኣለዉ። እቲ ኣገዳሲ ድማ ጂስፓት ንብሎ ክፋል ብልዕተን እዩ። ጂስፓት ዝርከብ ብውሽጣዋይ ክፋል ብልዕተን እንትኾን ንጂስፓት ብደንቢ ጌርኩም ብመትሎኹም እንተነኻኺእኹሞን እንተሓሳሲኹሞን ናብ ናይ ፆታዊ ርክብ ዕግበት ብቐሊሉ ክተብጽሕወን ትኽእሉ ኢኹም። ንእሽተይ መትሎ ይሃልኹም። ነጂስፓት ብደንቢ ጌርኩም ትነኽእሉ ናይ ፖዚሽን ዓይነት ድማ ዶጊ ስታይል እዩ። ብፍላይ ድማ ኣፍቃሪትካ ኣብ ሕቖኣ ከባቢ ብደንቢ ጉንብስ ኢላ ኣጥዋታ ናብ መደቀሲኹም ዓራት ቅርብ ኣብ ተብለሉ ግዘ ዝበለጸ ንጂስፓት ክትነኽኦ ትኽእል ኢኻ። እዚ ድማ ብቐሊሉ ናብ ልዑል ዝኾነ ናይ ፆታዊ ርክብ ዕግበት ብሓፂር መትሎኹም ንኽተብጽሕወን ዝጠቕመኩም እዩ። ስለ ዝኾነ ሓፂር መትሎ እንተሃሊኩም ነዚ ፖዚሽን ብደንቢ ጌርኩም ክትጥቀምሉ ኣለኩም። ኣብ መበል ካልኣይ ንሪኦ ሓሳብ ድማ ነፍቃሪትካ ወይ ድማ ንበዓልቲ ቤትካ ንፆታዊ ርክብ ምድላው እዩ። ቅድሚ ፆታዊ ርክብ ሰውነተንን ኣእምሮአንን ንፆታዊ ርክብ ድልው ክኸውን ኣለዎ። ቀልጢፍኩም ናብ ፆታዊ ርክብ ትኣትዉ እንተኾይንኩም ቀልጢፍካ ናይ ምውዳእ ጸገም ከጋጥመኩም ይኽእል እዩ። ስለ ዝኾነ ቅድሚ ናብ ፆታዊ ርክብ ምእታውኩም ስምዒተን ድሌተን ከለዓዕሉ ዝኽእሉ ነገራት ክትገብሩ ኣለኩም። ንኣብነት ቅድሚ ፆታዊ ርክብ ፆታዊ ርክብ ትፍጽምሉ ኢንቫይሮንመንት ማለት እውን መደቀሲ ክፍልኹም ክኸውን ይኽእል። ነዚ ክፍልኹም ብምጽርራይ ዓራት ብዝግባእ ብምንጻፍ ልስልስ ዝበለ ሙዚቃታት ብምኽፋት ናብ ክፍልኹም እውን ድምቕ ዝበለ ብርሃን ንኽኣቱ ብዘይምግባር ኢቭን ኣከዳድናኹም እውን ዓብዪ ፋክተር ኣለዎ። ንሰውነትኩም ዘርኢ ርቕቕ ዝበለ ክዳን እንተትኽደኑ ይምረጽ። ንመትሎኹም እንዳረኣያ ናይ ጾታዊ ርክብ ስምዒተን ንኽለዓል ስለ ዝገብር እዩ። ናይ ጾታዊ ርክብ ስምዒተን ንኽለዓል ዝገብር ኣከዳድና ክትገብሩ ኣለኩም። ነዘን ሕዚ ዝሓበርኩልኩም ነገራት እንተጌርኩም ቀዲማ ንጾታዊ ርክብ ንኽትዳለው ሰውነታን ኣእምሮኣን ንጾታዊ ርክብ ድልው ንኽኸውን ክትገብሩ ስለ ትኽእሉ ዕጋባይ ናይ ጾታዊ ርክብ ንኽትፍጽሙ ዝሕግዘኩም ብሉጽ ሜላ እዩ። ኢቨን ኮንፊደንስኹም በብግዚኡ እንዳወሰኸ ንኽኸይድ ብልዑል መጠን ዝሕግዘኩም ሜላ እዩ። ደቂ ኣንስትዮ እውን ከዕግበኒ ኣይከኣለን ምባል ጥራሕ ዘይኮነስ ነዘን ዝበልክወን ነገራት እንዳገበርክን ናይ ጾታዊ ርክብ ስምዒትክን ከምኡ እውን ድሌትክንን ዘለዓሉ ነገራት ቅድሚ ናብ ጾታዊ ርክብ ምእታውኩም ክትገብራ ኣለክን። ኣብ መበል ሳልሳይ ንሪኦ ሓሳብ ድማ ቅድሚ ጾታዊ ርክብ ክግበሩ ዘለዎም ነገራት ኣለዉ። ነዚኦም ትገብሩ እንተኾይንኩም ዋላ እኳ ሓፂር መትሎ ይሃልኹም ብሉፅ ኣዕጋባይ ናይ ጾታዊ ርክብ ንምፍጻም ዝሕግዙ እዮም። እዚኦም ድማ እቲ ቀዳማይ ኣፍቃሪትካ ወይ ከዓ በዓልቲ ቤትካ ትደልዮ እንታይ ከም ዝኾነ ፈሊኻ ምፍላጥ እዩ። ትደልዮ ናይ ጾታዊ ርክብ ናይ ፖዚሽን ዓይነት ክኸውን ይኽእል። ጾታዊ ርክብ ትፍጽምሉ ኢንቫይሮንመንት ምምራጽ ክኸውን ይኽእል። ክግበረላ ትደልዮ ዝተፈላለዩ ነገራት ክኸውን ይኽእል። ብምጥያቕ ንኣብነት ክትንካእ ትደልዮ ክፋል ሰውነታ እንተሃልዩ ከምኡ እውን ዘይትደልዮ ክፋል ሰውነታ እንተሃልዩ ክትፈልጡ ኣለኩም። ከይፈለጥኩም ትሰርሕዎ ጌጋታት ክህልው ስለ ዝኽእል እውን ብምጥያቕ ንምምሕያሽ ክትምኩሩ ኣለኩም። ኣብ እዋን ጾታዊ ርክብ ምምይያጥ ብጣዕሚ ልዑል ጥቕሚ ከም ዘለዎ እውን ብደንቢ ክትፈልጥዎ ኣለኩም። ኣብ ናትና ማሕበረሰብ ብዛዕባ ጾታዊ ርክብ ምይይጥ ምግባር ከም ነውሪ ገይሩ ዝቑጸረሉ ማሕበረሰብ እዩ። ኮይኑ ግና ግድን ብዛዕባ ጾታዊ ርክብኩም ክትመያየጡ ኣለኩም። ኣብ እዋን ጾታዊ ርክብ ዝፍጠሩ ጌጋታት ስለ ዝህልዉ በዞም ጌጋታት ድማ ፍቕርን ሓዳርን ካብ ምብታን ምይይጥ ምግባር ብጣዕሚ ኣገዳሲ ነገር ከም ዝኾነ እውን ክትፈልጡ ኣለኩም። ነዚ ምስ ረኣና ኣብ መወዳእታ ክሕብረልኩም ዝደልዮ ሓሳብ ኣሎ። ምንም ዓይነት ናይ መትሎ ደው ናይ ዘይምባል ጸገም እንተዘይሃልዩኩም ከምኡ እውን ካልኦት ሕማማት እንተዘይሃልዩኩም ሳይዝ መትሎይ ንእሽተ እዩ፣ ነፍቃሪተይ ወይ ድማ ንበዓልቲ ቤተይ ከዕግባ ኣይክእልን ኢልኩም ትሓስቡን ትጭነቑን እንተኾይንኩም ትጋገዩ ከም ዘለኹም ክትፈልጡ ኣለኩም። ዋላ እኳ እንተሓፀረ ካብቲ ቅድም ኢለ ዝሓበርኩልኩም ካብ 9.5 ሴንቲሜትር ክሓፅር ስለ ዘይኽእል በዘን ዝሓበርኩልኩም ሓሳባት ተጠቒምኩም ናብ ናይ ጾታዊ ርክብ ዕግበት ክተብጽሕወን ከም ትኽእሉ ክትፈልጡ ኣለኩም። ዘየድሊ ጭንቀት እንተሃሊኩም ካልኦት ናይ መትሎ ጸገማት ክተምጽኡ ትኽእል ኢኹም። ንኣብነት መትሎ ደው ናይ ዘይምባል ጸገምን ቀልጢፍካ ናይ ምውዳእ ጸገም ብሓሳብ፣ ብጭንቀት፣ ብናይ ኮንፊደንስ ምቕናስ ዝመጹ ጸገማት ስለ ዝኾኑ ብዘየጭንቕን ብዘየሕስብን እንዳሓሰብኩም ካልኦት ዘይተሓሰቡ ዘይነበሩ ጸገማት ከይተምጽኡ ክሕብረልኩም ይደሊ። ምንም ዓይነት ናይ ጾታዊ ርክብ ጸገም ከይሃለወኩም መትሎኹም ክገጅፈልኩም ዝተፈላለዩ ሰፕሊመንት ትጥቀሙ እንተኾይንኩም ኩሎም መድሓኒታት ድማ ናይ ባዕሎም ዝኾነ ሳዕቤን ስለ ዘለዎም ዘይነበረኩም ጸገም ከይተምጽኡ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።